ደቂ ሓወቦታተይ መዓረይ፣ ኣታ ኣነ ንዓኹም ከመይ ድየ ዝፈትወኩም፣ ዘኽብረኩም፣ ዝናፍቐኩም፣ ሟሰይ ዝኾንኩም ሰባት። በቃ፣ በቃ። ተሓጒስኪ? በቃ፣ ናይ ሰሙን። ክመጽእ ከሎ ከም ዓዲ ተዘኪሩኒ። ወዲ ሓቦይ፣ እዚ ሳሬት እያ ሸይናትለይ ዘላ። እወ፣ ናይ ሳሬት እዩ እዚ። ፈልጦ እየ። ሳሬት ሸይናትልካ? እወ፣ ደቂሰ ከለኹ። ዋይ! ኣቶ ተኾንካ? ዋ! ዋይ፣ እዚ ምድሩስ! ፈትየካ ኢልኪስ ምርዳእ ኣቢኪ። ፋራ እኮ እዩ ወዲ ሓቦይ፣ ፋራ እኮ እዩ። ንዓዩ ኸኣ ፋራ ዝብለኒ እምበር፣ ንርእሱ ፋራ ይብለኪ ኣሎ። ከዋርዶ እየ ኸኣ፣ ከርእየኪ እንታ ፋራ ኢለ ክጸርፎ እየ። ሃበክ ወዲ ቅድስቲ። ዋይ! መወዳእቱ እምበር ደፊርካኒ። ኣሃ፣ ኣንተ ኸኣ በል ተጸበ። ዋ! በል ከም ማይ ጭረት ገጪቦም ወዲኦምና። ኣሃ፣ ተጋጫጨቡ ኩላትኩም፣ ገጭቡና። ገጪቦም ወዲኦምና፣ ኣንታ ኣምላኽ። ኣብዚ እልፊ ዘይጠቕሙ ፋራ ወዲ ፋራ ክብሉና። ኣሃ። ግርም፣ ተረኺብክን እቲ ሓሳድ? ዋ፣ መን ሓሳድ? ንስኺ። ኣይ፣ ኣንቲ ትዮ እንታይ ኮንኪ ቅልብ ቅልብ እንደብልና እንታይ ከነ ዝዕላል ክሳይ ትገብርዮ? ዋይ፣ እሞ ሕራይ ቡዳ ኣለኩም ዶ ብጣዕሊትኩም? ዋ። ንስኻ ኩሉ እንትናኻ ርእየካ እንዲየ ዘለኹ። ካብዞም መጺኦም ዘለዉ ናይ ሕማመይ ዶ ናይ ልበይ ዶ ዝበሃሉ ቆልዑት ፍልይ ዝበልካ ኢኻ ንስኻ። ኣበይ እሞ? የዊን ሕራይ ቴላትናስ ክንከይድ ኢና። እንታይ ክትባቑዝ ኣብዚ? ኣንጠልጢልካ ትወዝዕ ዓዲ። እወ። ሓራም ትፈትውዮ እንድሕር ኮንኪ ዓዲ ከይድኪ ዒባኺ ጎድጉዲ። ኣቱም ሰብኣይ ኣይትሓፍሩን ዲኹም? እዚኣ ተላኢኽኩም ኢኹም፣ ዝለኣኸኩም ንገሩና። ኣነስ ተመሊሰ ዓዲ ከይደስ ዒባ ክጉድጉድ። ዋ። ሰብኣይ ተኾንካ? ሰብኣይ ተኾንካ? እወ። እዛ ድብለካ ዘለኹ ግበር። ሰይ። እምቢ ተይላ ግን ገዲፍካያ ትምለስ። ኣብ ዘርሞ ዘርሞ ክትተርፍ። ረኸበና ከይትረኽበካ። ከጎድጉዳ እየ ደሓን ኣጆኻ። ከጎድጉዳ እየ። ኣቱም ሰብኣይ ተላኢኽኩም ዲኹም? ዝለኣኸኩም ንገሩና እሞ ንሕና ኸኣ ክንምልሰልኩም። ተላኢኩም? መን ክልእኸኒ? መንፈስ ዓደይን ሃገረይን ኤርትራ እዩ ዘዛርበኒ ዘሎ። ሰምዒ ኣለኺ እዛ ጓለይ? ዝጠፍእ እምበር ዝምለስ ዘይብላ ዓዲ። እዛ ጓለይ፣ ዓድኺ ተመለሲ። ዓድኺ ተመሊስኪ ፍረይ ጽገይ፣ ክንዲ ሽሕ ድማ ኩኒ። ንስኻ ኸኣ ከምኡ ዓድኻ ተመለስ። ንገድ ሕረስ። ሰብ ትደልላ ዲኹ? ሰብ ትደልላ ኸኣ ዓድኻ። እንታይ ደኣ የለን ድዩ እቲ ወዲ ሓቦይ በይንኺ ደኣ ኣብዚ ኮፍ ኢልኪ? ጸሓይ ኣይትኾነኪ? ኣታ ንስኻ ከለኻ ኣበይ ክህሉ? እንታይ መዓት እዩ ወደይ፣ እንታይ ጸገም እዩ? እንታይ ኮይኑ ኢልኪ ከቲ ገዛና ምምጻእ ገዲፍክዮ? ኣታ ስቕ እስከ በለና መሓረና። ዋይ፣ ጸሓይ ዘላ፣ በስመ ኣብ ወወልድ ወመንፈስ ቅዱስ። እውይ፣ ንስኻ ዝመጻኻላስ። ኢንቲ ሰይቲ ወዲ ሓቦይ። ሕማቕ እባ ይዛረቢ። ኣታ ንስኻ ከለኻ እንታይ ጽቡቕ ኣሎ? ዋ። ኣብ ምንታይ ከምኡ ይውዒል ኣነ? ክንጠፍኣልኩም ዶ ህልም ዶ ክንብል? ውይ፣ ኣበይ እሞ ትገብሮ? ኩሉ ሰብ ከማን ሰላም ምረኸበ። ኣቲ ልዋም ሓፍተይ፣ ሰላም ዶ ከኣ ከሊኤኩም? ሸላ። ሕጂ ደኣ ከይፈተኻ ብእዝንኻ ተወጢጥካ ዓድኻ ክትምለስ ኢኻ። ኣቲ እሱ ደኣ ሓሲብናዮ ኣለና። ሃይ፣ ምኻድ ምኻዱ ግን የውሂን ሒዝካ ደኣ ክኸውን ኣለዎ። እውይ፣ ኣታ ንየውሂን ሒዝካ ዲኻ፣ በይንኻ ዲኻ፣ ጥራሕ ኪደልና። ከምኡ እባ ኣይትበሊ። ሓይሊ ፍቕሪ ማዕረ ክንደይ ብርቱዕ ምዃኑ ንስኺ ትስሕትዮ ይብልኒ። ኣታ ምሳኻ እሞ በይ። ጸረ ፍቕሪ ዲኻ ትብል ንስኻ? ጸረ ፍቕሪ እኮ ኢኻ ኮይንካና። ልዋም፣ ኣነ ሓቀኛ ፍቕርን ኣፍቃሪተይ ክውንን እምበር፣ ጸረ ክበሃል ኣይደልን እየ። ደሓር ኣዝየ እኮ እየ ዝፈትወኩም ኣቲ ልዋም ሓፍተይ። ብሰንከይ ግዜ ስኢንኩም ምሽ? ሕጽይትኻ ኸኣ መጺኣ ኣላ ኢሎማ። ኣህ፣ መጺኣ? ኣእጋራ ደኣ በሰበራ እምበር መጺኣ ኣላ ምምጻእሲ። ምዃንሳ ኸኣ እንታይ ዘይገበረት? እዋይ። ዓለም ብገፋሕ ጸቢባትኒ ልዋም። እንታይ ከም ንገብር ጠፊእና ኣሎ ሕጂሲ። ኣቲ እንድዒ እንታይ እሞ ከም ዝገብር ጠፊእኒ ኣሎ እንድዒ። እንታይ እሞ ክገብር ተጨኒቐ እንድየ ዘለኹ። ዘየጨንቕ መዋዓስ ኮይኑ። ኣሽንኳይ ንስኻ ንሕና ከማን ብኣኻ ክንጭነቕ ንውዕል ንሓድር ኣለና። ግን ኢሳቕ ሓወይ ኣጆኻ። ክላ ሱቕ በሊ። ሕጂ ደኣ እሞ እንታይ ኢኻ ክትገብር? ኣቲ እንድዒ ዋላ ንዓና እዩ ተወጃቢርና ዘሎ ሕጂሲ። ኣታ ንኹሉ ሰብ ኢኻ ዋጃቢርካዮ ዘለኻ ኢሳቕ። ኣቲ ልዋም ሓፍተይ፣ ሓደ ነገር ንዓይ ዘይትሕግዝኒ? እንታይ እዩ? የወይን መሓዛኺ እንድያ ግዲ። እሞ? ንዓኺ ዝሰምዓኪ እያ። ምሳይ ንዓዲ ክትኸይድ ዘይተእምንለይ? ንዓዲ እኮ ክንደየናይ ከይትምለሰልካ። ኸላ። ወይ ጣጣ። ናበይ ደኣ ኢኻ? እንታይ ደኣ ኸይድ እምበር እንታይ? እዋይ ሓወይ። እዚ ኩሉ ዋዒኡን ተፈታዊ ጠባዩንሲ ብሓንሳብ ቄር? እዋይ ዓለም ግምጥልጥል። ወታታይ ሕማም እዩ፣ ስኢልኩም ዲኹም ናብዚ ትመጹ? እንታይ ኣሎ ድዩ እዚ? ወስምዕኒ እንዶ፣ ርእስኹም ሰርሕ፣ ናትኪ ምምጻእ ከማን ንጸልኦ ኣለና። ባእ! ኣታ ቆልዓ፣ ኣይትድሃላ እስኪ። ኣቲ ስምዒ እንዶ ክነግረኪ ግዳ። ኣታ ሕጽይቲ ደኣ ክንደይ ጽብቕ እያ። ኣበይ ርኢኽያ? ኣበይ ረኺብክያ? ምስኦም እንድያ ብደልና ኣብ ገዝኦም። እንተ ትርእያ፣ እውይ ኣነ ጅብዕቲ። ክትጽብቕ! ማርያም፣ ማርያም እያ ትመስል በቃ። ሎም ኣፍኪ ሓዚ። ካባይ ካብ ሃኒ እሞ ፈጺሙ ኣይትጽብቕን እያ። ዋ፣ ከምኡ እኮ ኣይሞለቐንን ኣነ። ግን ጽብቕቲ እያ። ብጣዕሚ እያ ጽብቕቲ። እምበኣር ገዝኦም መጸ። እሞ ሃን ጠፊእኪ ደኣ ዘይትብልኒ? እታ ኣዲኡ ኸኣ ንዓይ ሰጒጋ ንዓ ኣትያ ተሓቒፋታ ምሽ? ክትርእየኒ እያ። ኣራኽብኒ እባ። ምስ መን? ምስ ኣብ ዝተሕጺቱ። እዋ፣ ኣውሪድለይ ኢልዋ። ኣነስ ኣየራኽበክን። ኦፋ፣ ወይ ትበልኒ። ግድን ከተራኽብኒ ኢኺ። ኣይገድፋን እየ ኸኣ ጓል ሞጎስ። እንታይ ዝገበረት ቆልዓ እያ ንሳ? ኣብ ምንታይ ስለ ዝወዓለት እዩ? ባዕላ ትፈልጥ። ተሰቲራ ኣብቲ ዓዳ ኮፍ ዘይትብል። ኣብዚ እንታይ ክትገብር ትመጽእ? እንታይ ስራሕ ኣለዋ ኣብዚ ዘምጽእ? ንሳ ደኣ ሰብኣያ ደልያ። ዋ፣ ሕምምቲ ዲኺ እስኺ? መን ሰብኣይኪ ምስ በላ? ሃኒ፣ ብጥዕና ከለኺ ስድራ ቤታ መሪቖም ዝሃብዋ ሰብኣያ እኳ እዩ። ኣብዚ ሰዓት እዚ ግን ናተይ እምበር ናታ ኣይኮነን። ክትርእየኒ ኢኻ። ሃኒ፣ ንሳ ዋላ ሓንቲ ትፈልጦ ነገር የብላን። ንጽህቲ ርግቢት እያ። ኣብ ልዕሊኣ ኸኣ ዝኾነ ነገር ከይትሓስቢ። ኣብዚ ሰዓት እዚ ንዓይ ርግቢት ኣይኮነትን። መን ምዃነይ ከኣ ጽቡቕ ገይረ ክርእያ እየ። ኣብ ገዝኦም ሓዲራ ማለት ድዩ? ናበይ ደኣ እሞ ክትከይድ? ምስኦም ሓዲራ ትኸውን። እሞ ምስ ኢሳቕ ዶ ሓዲራ ትኸውን? እዚኣስ እንታይ ይፈለጥኩ? ተምጽኤ መን ምዃነይ ስለ ዘይፈለጣን እኳ እየን እዚ ኩሉ ነገር ዝገብራ ዘለዋ። ተምጽኤ ወንጫር ምዃነይ ኣይፈለጣን። ዋ፣ እታ ኣደን ሕጽይትን ግን እንታይ ገይረን ክንዚ ዘባሳጭዋኒ ንዓይ? ኣብታ ዓዳ ኮፍ ኢላ ግዳ ዒባኣ ዘይትጉድጉድ? ወሪዱ እንዶ ንዓይ ከጸልላን እኮ እየን ደልየን ኩለን። እዚ ኸኣ ኣታ እንታይ ኢኹም ትኾኑ ዘለኹም? እዛ ኩላ ሰብ እምበር ሓዊ ዘሪእኩምላ? እንታይ እሞ ዘይገበርና ኢና እንታ ወዲ ሓቦይ? ቀደሙ ንስኻ እውን ኣይፈተኻን ነርካ። ግደፈና እስኪ ኣኽ። ስምዓኒ፣ ዝፈተወ ፍቶ ዝጸልአ ጽላእ ናይ ነብስኻ ጥራይ ግበር። ወይለከ፣ ኣቱም ሰባት እንታይ እያ ዝኾነና ዘላ? እንታይ ትኸውን ዘላ ትበለኒ? በዚ ብፍቕርኻ፣ በዚ ብጽልኢ ዲኻ ይልብለብ፣ ምልብላብ ትፈልጦ ዲኻ? ምዃን ንዓኻ ንስኻ ኣበይ ርዳእካ? ወዲ ካሕሳይ ዶ? ዋቲ ጓል ኣገባብ ግበሪ። እምበኣር ኣነ ጽቡቕ ዘለኹ። ባዕልኻ ትፈልጥ። ዘይንስኻ ንዓይ መን ሕስረኒ ኣሎ? የዊን፣ ዓቕለይ ዶ ትፈታተንዮ ኣለኺ ሓቀይ? ኣነስ ንዓኺ ሕሲረኪ? ኢ፣ ኣብ ቅድሜኺ ዶ ኣይኮንኩን ከም ቆልዓ ዝጽፋዕ ዘለኹ? ምሽሙሽ ኮንካ። እዋ። እወ። ኢሳቕ፣ ሰብኣይ ኢኻ ናይ ሰብኣይ ስራሕ። ምሽቲ ሰጒኩም፣ ሕጽይትኻ ሓቒፍካ በጥ ኢልካ ደቂስካ ሓዲርካ? ዋቲ ጓል ጭፍልቕ ጭፍልቕ እንዶ ከይብለኪ ስነ ስርዓት ግበሪ። ምጭፍላቕ ዳ ትኽእሎ። ካልእ ናይ ሰብኣይ ስራሕ እኮ ኢኻ ዘይትኽእሎ። ዓጢና። እንታይ እሞ ጸገም ኣለዎ ሓቒፈያ እንተሓደርኩ? ክትፈልጥ ኢሳቕ፣ ንስኻ ግን ሓደ ባዕለገ ኢኻ። ኣይብሉኽን እዮም፣ ባዕለገስ ኣይብሉኽን። እዚ ትብልዮ ዘለኻ ምሳኺ ጥራይ እየ ዝፈልጦ። ስማዕ፣ ኣነ ዘርኣኹኻ ህይወት ኣብ ሕጽይትኻ ክትደግሞ ፈጺመ ኣይፍቅደልካን እየ። ዋቲ እስኺ ንዓይ እንታይ ክፍሊጥክኒ? እዚ ኩላትና ንፈልጦ ዓለም እባ ናይ በይንኺ ጌርኪ ትውሰድዮ። ስምዓኒ፣ ሕጂ ሕጽይትኻ ካብቲ ዘላቶ ገዛ ትሰጓ ዲኻ ኣይትሰጓን ኢኻ? ካብ ልበይ ሰጎግኳ እባ ኣኽላ። ግዜ ኮይኑ እምበር ኣብ ሓደ ደንበ ዝዓበና ኣሕዋት እምበር ኢና። ሕቑናትኩም ኪዳ ሓጹር ይደርበ። ንዓይ ኣይግድሸንን እዩ። የዊን! ማዕረ ክንድዚ ዲኺ ስዲ? ንዓይ ስዲ ትብለኒ ኢኻ ንስኻ? እብለክን ፈረቓን እብለኪ ኣለኹ። ኣነ እንታይ ዝኣመንክዮ ነገር ስለ ዘለኪ ክንድዚ ጠራራዕ ትብልለይ ዘለኺ? ስምዓኒ፣ ኣነ እንትርፎ ፈጣሪየን ነብሰይን ንማንም ሰብ ኣሚነ ኣይጓዓዝን እየ። ንዓኻ ኣሚነ ዝተጓዓዝኩ ከማን ብጣዕሚ የጣዕሰኒ ኣሎ። ሓንሳብ ሞኒ ኣዛሚት፣ ሓንሳብ። ኮፈል ናበይ ደሊኻያ? ኮፈል። ወሓንሳብ ከዛርበ። ኮፈል እብለካ ኣለኹ። ትዛረባ ነገር የለን። ኮፈል። ኣደ ክዛረባ እየ ሓንሳብ እብለኪ ኣለኹ። ስምዓኒ ኮፈል እብለካ ኣለኹ ኣነ ኸዓ። ኣንታ ቆልዓ። ንወዲ ካሕሳ ኣቲ ክጸፍዓኪ እየ ስነ ስርዓት ግበሪ። ኢሱ ኣጋጊኻኒ ዲኻ? እስካ ሰብኣይ ኮንካ ጽፍዓኒ። ይንዓል ኣቡኽ።